ካብ ስድራና ወይ ድማ ካብ ቅድሜና ዝነበሩ ጀነሬሽን ክንወስዶም ዘይብልና ፎኽ ባህሉ ዘለዎም ልምድታት ወይ ድማ ስነ ሓሳብሲ እንታዮም ሓንቲ ባኻኦም ግለጸልና ኢላ ሓንቲ ሓፍቲ ሓይታትን ብናተይ ኣነ ዓሌታውነት በአውራጃ አመኽኒኻ ምፍልላይ ምስባኽ እዚ ነገር እዚ ፎኽ ባህል ዘለዎ ነገር እዩ because ፕሮግራሚና እውን ተገይርና ንሕና እውን ኣብቲ ዘመን እንታይ ነበርና እንተ መግዛእት ድዩ እንተ በቲ ሽዑ ዝነበረ ኣመራርሓ ንዖም ክጥዕሞም ኢሎም ዝገበርዎ ነገር እዩ ንዓና ሰርቭ ዝገብር ነገር ኣይኮነን ክሳብ ክንምንታይ ርእስና ይፅብቡና ኣለዎ ማለት እዩ ተዳ ትተኸተሎ ዘለኻ ሃይማኖት ኤግዛምፕል ወይ ድማ እቲ ስኻ ዝዓበኻሉ ኣውራጃ ኣመኽኒኻ እንድሕር ምስ ካልኦት ኣብ ካልእ ከባቢ ዝዓበይ ወይ ድማ ካልእ ሃይማኖት ዝኽተሉ እንተዳ ብሰላም ከንብረካ ዘይክእል ኣሎ ኮይኑ ወይ ድማ የብፈላለየካ ኣሎ ኣይ ቲንክ ንዓኻ ዝኸውን ኣይኮነን ተዝተርፈካ ወይ ተዝተርፈካ ኣይደልዮም ክስ ንሕና ያንግ ወይ ድማ መንእሰያት ዘለና ብሓባር ክንነብር ብሓባር ክንሰርሕ ብሓባር ክንፋቐር ክንስሕቕ ክንፃወት ክንሰርሕ እንድሕር ዘይንኽእል ኮይና ተኣሲርና ኣለና ማለት እዩ በቲ ናይ ሽዑ ዘመን ዝነበረ ኣይዲዮሎጂ ምፂና ሕጂ ኣፕላይ ኢልና ኣብዚ ዓለም እኮ ኣባንደንስ ኣሎ እዚ ዓለም እኮ ንሕና ተዋይ ባንደቂ ሰባት ዋይ ክሳብ ክንድኡ ንፀብብ ፕሊዝ አንለርን ምግባር ከድልየና አንለርን ምግባር ከድልየና እቲ ዝኣተወ ምውፃእ ከድልየና ንዓና ሰርቪስ ዝገብር ነገር ኣይኮነን ገለገለ ሰባት ንዖም ሰርቪ ክገብሮም ይኽእል ብምፍላይካ ዝረብሑ ክህልው ይኽእሉ እዮም ኦፍኮርስ ኣለዉ ተዘይከውን ነይሩ ክሳብ ሕጂ ይመቐፀል ንሕናቶም ያንግቶም መንእስያት ግን ንዓና ዝርባሕ ኣይኮነን ንሕና ብሓንሳብ ክንከውን እዩ ዘርባሓና ብሓንሳብ ምዃንና ግን ንገለ ኤሊት ኣይርብሖም ስለዚ stay awake ፕሊስ ኣስተውዕሉ ተተኸተልዎ ዘለኹም ኣይዲዮሎጂ ብሓባር እንተዳ ምስ ካልኦት ካልእ ኣይዲዮሎጂ ዝኽተሉ እንተዳ ብሓባር ብፍቕሪ ብሰላም ከንብረኩም ዘይክእል ኮይኑ ኣውፅኡ ኣይደልይዎም ክሳብ ክንምንታይ ኣሲርኩም ኣሎ ረእይዎ ክሳብ ክንምንታይ ኣሲርና ኣሎ ረእይዎ ኣንለር ምግባር ንምሃር እዚ እዩ ናተይ እስኹም ከ ኣየናዩ ክጠፍእ ዘሎ ወይ ፎኽ ባህል ዘሎ ኢልኩም ተሓስቡ ፎኽ ባህል ዘሎ ካብ ስድራና ወይ ድማ ካብ ቅድሜና ዝፀንሐ ጀነሬሽን ዝተቐበልናዮ በቃ ክፍንፈን ኣለዎ ኢልኩም ተሓስቡ ኦፍኮርስ ንዖም ኣይንፈርደሎም ኢና እሶም እውን ካብቶም ቅድሚኦም ዝነበሩ ዝተቐበልዎ ግን እስኹም ከምኡ ኢልኩም ተሓስብዎ እንታይ ኣብ ኮመንት ሴክሽን ጻሕፉና ኣብ ካልኦት ከዓ ሸር ግብሮ I love you all peace and love guys see you